ሃሌሉያ፣ ሃሌሉያ። እዚ ግዜ ስለ ዝሃበና ጎይታ፣ እዛ ሰዓት እዚኣ ካብኡ ስለ ዝኾነትና፣ ሃሌሉያ። ጸሎት ኣብ ቅድሚኡ ንቐርበሉ፣ ሃሌሉያ። ብኣምልኾ ኣብ ቅድሚኡ ንቐርበሉ፣ ሃሌሉያ። ሊትና ዘበለ ኩሉ ኣብ ቅድሚኡ ነፍሰሉ ግዜ ስለ ዝሃበና ጎይታ፣ ሃሌሉያ። ክብሪ ኩሉ ተጠቕሊሉ ንዕኡ ይኹን፣ ሃሌሉያ። ኢየሱስ፣ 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 ሃሌሉያ። እንኳዕ ናይ ኢየሱስ ኮንና። ሃሌሉያ። ነመስግነካ ኣለና ጎይታ። ሃሌሉያ። ናትካ ብምዃንና ደስ ይብለና ጎይታ። ሃሌሉያ። ሕቑፍኻ ምህላውና ጎይታ ደስ ይብለና። ሃሌሉያ። ምሕረትካ ስለ ዝበዝሓልና ደስ ይብለና ጎይታ። ሃሌሉያ። ፍቕርኻ ኣብ ልዕሌና ዓቢ ስለ ዝኾነ ጎይታ ነመስግነካ ኣሎና። ሃሌሉያ። ነፍሰይ ተኽብረካ ኣላ ጎይታ። ሃሌሉያ። ዓቢ ኢኻ ትብለካ ኣላ ጎይታ። ሃሌሉያ። ብሓቂ ዓቢ ኢኻ ንስኻ። ሃሌሉያ። ካባና ኣይኮነን፣ ካባኻ እዩ ኢየሱስ። ከተፍቅረና፣ ሃሌሉያ። ዚና ዕድለኛታት ኢና፣ ሃሌሉያ። ክብሪ ንህበካ ኣለና የሱስ። ንስኻ ክበረልና፣ ሃሌሉያ። ህይወትና ንስኻ ተጠቀመላ፣ ሃሌሉያ። ንስኻ ኢኻ ዋጋ ከፊልካላ ጎይታ፣ ሃሌሉያ። ንስኻ ኢኻ ናቢኻያ ነዛ ህይወትና ጎይታ፣ ሃሌሉያ። ማንም ኣብ ልዕሌና ኣይንገስ ጎይታ፣ ሃሌሉያ። ጎይታ ንስኻ ሰይጣን ሂብካን፣ ሃሌሉያ፣ ስልጣን ሂብካን ኣብ ልዕሊ ሰይጣን፣ ሃሌሉያ። ረሃስካላ ሃራቦ ሽሬባ ሃሳ። ሃሌሉያ። ሓላፍነት ሂብካና ጎይታ፣ ሃሌሉያ። እዛ ምድሪ ክንዓያን ኩስኩሳን ኩሉ ነገር እግዚኣብሔር ኣቦ ሂብካና ኢኻ ጎይታ። እቲ ኩሉ እግዚኣብሔር ኣቦ ኣብ ልዕሌና ዝገበርካዮ ሓልዮት ነመስግነካ ኣለና። ሰይጣን ክንረግጾ ዕድል ሂብካና ጎይታ፣ ስልጣን ሂብካና ጎይታ፣ ሃሌሉያ። ንስኻ ስለ ዝሰዓርካዮ እዩ ጎይታ፣ ሃሌሉያ። ፍቕርኻ ዓብዩ፣ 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 ፍቕርኻ ዓብዩ። መን ኮይነ ጎይታ ንስኻ ከተፍቅረኒ? ሃሌሉያ። በጃይ ህይወትካ ክትሕልፍ ጎይታ፣ ሃሌሉያ። እዛ ህይወተይ ተበጅኻያ፣ እዛ ህይወተይ ንስኻ ዲካያ፣ እዛ ህይወተይ ተበጅኻያ፣ እዛ ህይወተይ ንስኻ ዲካያ፣ እዛ ህይወተይ በጃ ኾንካያ፣ እዛ ህይወተይ ንስኻ ዲካያ። ኦ፣ ተመስገን የሱስ። ተመስገን ጎይታ፣ ተመስገን። ተመስገን የሱስ። ተመስገን ጎይታ፣ ተመስገን። ተመስገን የሱስ። ነመስግነካ ኣለና ጎይታ፣ ሃሌሉያ። ረድኤትካ ስለ ዝበዝሓልና ነመስግነካ ኣለና ጎይታ። ካብ ትንፋስና ንላዕሊ ንስኻ ትቐርብ ጎይታ፣ ሃሌሉያ። ካብ ትንፋስና ንላዕሊ ቀረባና ኢኻ ጎይታ፣ ሃሌሉያ። ኣዚኻ ቀረባና ኢኻ ጎይታ እሞ ነመስግነካ ኣሎና፣ ሃሌሉያ። ብጣዕሚ ዕድለኛታት ኢና ጎይታ፣ ሃሌሉያ። ንስኻ ስለ ዘለኻና ጎይታ ነመስግነካ ኣሎና። ንባርኸካ ኣለና ጎይታ፣ ሃሌሉያ። ተመስገን የሱስ። ተመስገን፣ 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 ተመስገን። ሃሌሉያ። ኣብ ኢሳያስ ምዕራፍ 33 ጥቕሲ 3 ከምዚ ዝብል ናይ እግዚኣብሔር ጽሑፍ ኣለና። ሃሌሉያ። ከምዚ ድማ ይብለና። ሃሌሉያ። ጸዋዓኒ እሞ ክምልሰልካ፣ ዘይትፈልጦ ዓብይን ስውርን ነገር ከኣ ክነግረካ እየ። ሃሌሉያ። ጎይታ እንታይ ኢልና? ጸውዕኒ፣ ጸውዕኒ። ሃሌሉያ። እሞ ክምልሰልኩም እየ። ሃሌሉያ። ዘይትፈልጥዎን ዓብን ስውርን ነገር ከኣ ክነግረኩም እየ ኢልና ጎይታ። ሃሌሉያ። ሃሌሉያ። ጸዊዕናዮ ዘይሰኣን ጎይታ። ሃሌሉያ። ደበኽ ዝብል ጎይታ። ሃሌሉያ። ሃሌሉያ። እስኪ ኣብ ነገራትና ንሕሰቦ። ሃሌሉያ። ክንደይ ግዜ ጎይታ ተረኺቡና ኣሎ። ሃሌሉያ። ሃሌሉያ። እምበር ዶ እዝስ ክፍታሕ እዩ ዝበልናዮ። ሃሌሉያ። የሱስ ግና፣ ሃሌሉያ፣ ሕያዋይ ጓሳ ስለ ዝኾነ፣ ቀረባና ስለ ዝኾነ፣ ሃሌሉያ፣ ስለ ዝጥንቀቐልና፣ ስለ ዝሓልየልና ጎይታ፣ ሃሌሉያ፣ ደበኽ ይብል በቃ። ናቱ ፍቕሪ ፍሉይ እዩ። ሃሌሉያ። ኣብ ፊልጲ ምዕራፍ 4 ጥቕሲ 5 ኸዓ ከምዚ ኢልና ኣሎ። ሃሌሉያ። እቲ ለውሃትኩም ኣብ ኩሉ ሰብ ይፈለጥ፣ እግዚኣብሔር ቀረባ እዩ። ለውሃትና ጥራሕ ኣብ ኩሉ ይፈለጥ እምበር፣ እግዚኣብሔር ንሱ ቀረባና እዩ። ካብ ትንፋስና ንላዕሊ ይቐርብ እዩ ንሱ። ሃሌሉያ። እስከ ካብ ትንፋሰይ ንላዕሊ ንስኻ ትቐርበኒ ንበሎ። ሃሌሉያ። ንነገራትና ኩሉ ንዕኡ ንሃቦ። ሃሌሉያ። ሕጂ እውን ንዕኡ ዝኸብዶ የለን። ሃሌሉያ። ንዕኡ ዝሕይሎ ዋላ ሓደ የለን። ሃሌሉያ። ኣብ ሰማይን ኣብ ምድርን ሙሉእ ስልጣን ዘለዎ ጎይታ እዩ። ሃሌሉያ። መሬት ኣብ ኣቦ ኣስሚሩ፣ ሃሌሉያ። ዝኸደ ዝሓለፈ ጎይታ፣ ሃሌሉያ። ማንም ዘይዓገቶ፣ ሃሌሉያ። ለውሃቱ ናብ ኩሉ ዝተፈልጠ የሱስ፣ ሃሌሉያ። ንዓና እውን ከምኡ ኢሉና ጎይታ፣ ሃሌሉያ። ለውሃትኩም ጥራሕ ኣብ ኩሉ ይፈለጥ እምበር፣ ሃሌሉያ። እግዚኣብሔር ቀረባኹም ኢሉና ጎይታ፣ ሃሌሉያ። ናይ ተስፋ ቃል ኣለና፣ ሃሌሉያ። ሕጂ እውን ንነገራትና፣ ሃሌሉያ፣ ነዚ ናይ ተስፋ ቃል ኢና ንእውጀሉ፣ ሃሌሉያ። ቃለይ ኣውጅዎ ኢሉና እዩ፣ ሃሌሉያ። ካብ ክልተ ኣፉ ዝበልሕ እዩ ኢሉና ኣሎ ጎይታ፣ ሃሌሉያ። ሃሌሉያ። እስከ ብጎይታ ደስ ይበለና፣ ሃሌሉያ። ኩሉ ግዜ ንተሓጎስ ብየሱስ፣ ሃሌሉያ። ናይዛ ዓለም ነገር ኣይሐጉሰናን እዩ፣ ሃሌሉያ። ናይ የሱስ ግን እናሓደረ የሐጉሰካ፣ እናሓደረ የበርትዓካ፣ እናሓደረ ይድግፈካ፣ የተንስኣካ፣ ሃሌሉያ። ለውሃቱ መመሊሱ ይገልጸልካ ጎይታ፣ ሃሌሉያ። ሎሚ እውን ለውሃቱ ኣብ ኩሉ ይፈለጥ፣ ሃሌሉያ። ለውሃት ክርስቶስ ኣብ ኩሉ ይፈለጥ፣ ሃሌሉያ። ኣብ ሕማም ዘበለ ይፈለጥ፣ ሃሌሉያ። ኣብ ሽግር ዘበለ ይፈለጥ፣ ሃሌሉያ። ደበኽ ይበል ጎይታ፣ ሃሌሉያ። Thank you, Lord፣ ሃሌሉያ። ተመስገን የሱስ፣ ሃሌሉያ። ቀረባና ኢኻ ንስኻ የሱስ፣ ሃሌሉያ። ከማኻ ዝበለ ኣምላኽ የብልናን ጎይታ፣ ሃሌሉያ። ሎሚ እውን ንስኻ ኢኻ ምርጫና፣ ሃሌሉያ። ነመስግነካ ኣለና ጎይታ፣ ሃሌሉያ። ንሓልፎ ዘበለ ንሕለፍ፣ ንስኻ ግን ቀረባና ኢኻ፣ ሃሌሉያ። ንእውጅ ኣለና በዚ ምሸት እዚ ጎይታ፣ ሃሌሉያ። ንስኻ ካብ ኩሉ ቀረባ ምዃንካ፣ ሃሌሉያ፣ ንነግር ኣለና ጎይታ፣ ሃሌሉያ። ይፈለጥ ኢልካና ኢኻ እሞ ጎይታ፣ ሃሌሉያ። ለውሃት ነበስር ኣለና ነዛ ዓለም ጎይታ፣ ሃሌሉያ። ለውሃትካ ነበስር ኣለና የሱስ። ድንጋጽኻ ነበስር ኣለና ነዛ ዓለም ጎይታ፣ ሃሌሉያ። ኣሜን፣ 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 ኣሜን። ካብ ትንፋሰይ ንላዕሊ ንሱ ይቐርበኒ። ክደክም ክበርትዕ ዘይፍለየኒ። ብምጻምታወይ ዝርኣየለይ ኣቦናተይ ኢየሱስ ንሱ'ዩ ቀረባይ። ካብ ትንፋሰይ ንላዕሊ የሱስ ይቐርበኒ። ክደክም ክበርትዕ ዘይፍለየኒ። ብምጻምታወይ ዝርኣየለይ ኣቦናተይ ኢየሱስ ንሱ'ዩ ቀረባይ። ቀረባይ እዩ የሱስ ቀረባይ። ቀረባይ እዩ ዘይፍለ ካባይ። ቀረባይ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ቀረባይ እዩ የሱስ ቀረባይ። ቀረባይ እዩ ዘይፍለ ካባይ። ቀረባይ ንሱ ካብ ማንም ንላዕሊ። ቀረባይ እዩ ስለይ ዝሓሊ። ደልየ ዘይስእነሉ ሓቲተ ዝረኽበሉ ዘድልየኒ ዘበለ ዝገብረለይ ባዕሉ። ከም መርዓት የዒንቱ እናሓለወኒ ግሌኡ ኣብ ሕቑፉ የእትወኒ። ደልየ ዘይስእነሉ ሓቲተ ዝረኽበሉ ዘድልየኒ ዘበለ ዝገብረለይ ባዕሉ። ከም መርዓት የዒንቱ እናሓለወኒ ግሌኡ ኣብ የእትወኒ። ቀረባዩ የሱስ ቀረባዩ፣ ባዩ ዘይፍለ ኻባይ፣ ቀረባይ ንሱ ኣማኑኤል። ቀረባዩ ስለይ ዝሓሊ፣ ቀረባይ የሱስ፣ ካብ ማንም ንላዕሊ ንስኻ ትቐርበኒ ጎይታ። ቀረባዩ የሱስ ቀረባይ፣ ቀረባዩ ዘይፍለ ኻባይ፣ ቀረባይ ንሱ ካብ ማንም ንላዕሊ፣ ቀረባዩ ስለይ ዝሓሊ፣ ቀረባዩ የሱስ ቀረባዩ ዘይፍለ ኻባይ፣ ቀረባይ ንሱ ካብ ማንም፣ ቀረባዩ ስለይ ዝሓሊ። ኣሜን። የሱስ ንስኻ ቀረባና ኢኻ። ንስኻ ኢኻ ስሌና ትሓሊ ጎይታ። ሃሌሉያ። ኣብ ጭንቂ ኣብ መከራ ዘለዉ እውን ጎይታ ሎሚ ክትሓልየሎም። ሃሌሉያ። ሎሚ ክትርከበሎም ጎይታ። ሃሌሉያ። ንጽሊ ኣሎና። ሃሌሉያ። ንስኻ ክትርከብ ጎይታ። ሃሌሉያ። ከምቲ ንሊድያ ልባ ዝኸፈትካ ጎይታ መንፈስ ቅዱስ፣ እውን ልቢ ክትከፍት ንስኻ። ሃሌሉያ። ደበኽ ክትብል ክትርከብ። ሃሌሉያ። ኢየሱስ። ኣነስ ኣይናወጽን ምሳዮ ተሓልያ፣ ማያት ዓፈረ ተነደለ ኣኽራን፣ ካብ ኩሉ ዝበልጽ ዝነብር ዘለኣለም፣ የሱስ ኣሎ ምሳይ ፍጹም ኣይሓድግን። ኣነስ ኣይናወጽን ምሳዮ ተሓያ፣ ማያት ዓፈረ ተነደለ ኣኽራን፣ ካብ ኩሉ ዝበልጽ ዝነብር ዘለኣለም፣ የሱስ ኣሎ ምሳይ ፍጹም ኣይሓድግን። ቀረባዩ የሱስ ቀረባይ፣ ቀረባዩ ዘይፍለ ኻባይ፣ ቀረባይ ንሱ ካብ ማንም፣ ቀረባዩ ስለይ ዝሓሊ፣ ቀረባዩ የሱስ ቀረባይ፣ ቀረባዩ ዘይፍለ ኻባይ፣ ቀረባይ ንሱ ካብ ማንም፣ ቀረባዩ ስለይ ዝሓሊ። ዕድለዩ ንዓይ ክስመ ብስምካ፣ ክጽዋዕ ብኣኻ ተባሂለ ውሉድካ፣ እዚ ኩሉ ድማ ብኣኻ ኮይኑለይ፣ ስለዚ ዝብለካ ኢኻ ቀረባዩ የሱስ ቀረባዩ፣ ቀረባዩ ዘይፍለ ኻባይ፣ ቀረባይ ንሱ ካብ ማንም፣ ቀረባዩ ስለይ ዝሓሊ፣ ቀረባዩ የሱስ ቀረባዩ ዘይፍለ ካባይ። ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ቅርባይ፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ካብ ትንፋሰይ ንላዕሊ የሱስ ይቐርበኒ፣ ክደክም ክበርትዕ ዘይፍለየኒ፣ ብምውጻእ ምእታወይ ዝረኣየለይ፣ ኩናተይ ኢየሱስ ንሰዮ ቐረባይ፣ ቅርባዩ የሱስ፣ ቅርባዩ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ እኔ ዘይስእነሉ ሓቲተ ዝረኽበሉ፣ ዘድልየኒ ዘበለ ዝገብረለይ ባዕሉ፣ ከም መርዓት የዒንቱ እናሓለወኒ፣ ግልግልዩ ኣብ ሕቑፉ ትብሉ፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ኣነስ ኣይናወጽን ምሳዮ ተሓያል፣ ማያት ዓፈረ ተነደረ ኣኽራን፣ ካብ ኩሉ ዝበልጽ ዝነብር ዘለኣለም፣ የሱስ ኣሎ ምሳይ ፍጹም ኣይሓድግን፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ቅርባይ ንሱ ዓድለይ፣ ቅርባዩ ስለይ ዝሐል፣ ቅርባዩ የሱስ፣ ቅርባዩ ዘይኽእል ካባይ፣ ዘረባይ ንሱ ማንም ሕያው ቀረባዩ ስእለይ ዝሓዘ ዕድለዩ ንዓይ ክስመ ብስምካ ክጽዋዕ ብኣኻ ተባሂለ ውሉድካ እዚ ኩሉ ድማ ብኣኻ ኮይኑለይ ስለዚ ዝብለካ ኢኻ ቅርባዩ የሱስ ቅርባ ዘይፍለ ካባይ ቅርባይ ንሱ ማንም ቅርባዩ ስለ ዝሓዘ ቅርባዩ የሱስ ቅርባ ቅርባዩ ዘይፍለ ካባይ ቅርባይ ንሱ ማንም ስለ ቅርባዩ የሱስ ዘይፍለ ካባይ ቅርባይ ንሱ ማንም ቅርባዩ ስለ ቅርባዩ የሱስ ቅርባዩ ዘይፍለ ካባይ ቅርባይ ንሱ ካብ ማንም ቅርባዩ ስለ ዝሓዘ ቅርባና ኢኻ የሱስ፣ ቅርባና ኢኻ የሱስ፣ ቅርባና ኢኻ የሱስ፣ ቅርባና ኢኻ ጎይታ፣ ቅርባና ኢኻ የሱስ፣ ቅርባና ኢኻ የሱስ፣ ቅርባና ኢኻ ጎይታ፣ ቅርባና ኢኻ የሱስ፣ ቅርባና ኢኻ ጎይታ፣ ቅርባና ኢኻ ጎይታ፣ ቅርባና ኢኻ፣ ቅርባና ኢኻ የሱስ፣ ቅርባና ተሓሊልና ኢኻ ጎይታ፣ ተሓሊልና ኢኻ የሱስ፣ ተሓሊልና ኢኻ ጎይታ፣ ተሓሊልና ኢኻ ጎይታ፣ ተሓሊልና ኢኻ የሱስ፣ ተሓሊልና ኢኻ ጎይታ፣ ቅርባና ኢኻ የሱስ፣ ቅርባና ኢኻ ጎይታ፣ ቅርባና ኢኻ የሱስ፣ ቅርባና፣ እወ ቅርባና፣ ቅርባና፣ እወ ቅርባና፣ ቅርባና ኢኻ የሱስ፣ ቅርባና ኢኻ ጎይታ፣ ቅርባና ኢኻ የሱስ፣ ኣቕርበኒ። ካብ ትንፋሰይ ንላዕሊ ንስኻ ትቐርበኒ፣ ንስኻ ትቐርበኒ የሱስ፣ ንስኻ ትቐርበኒ፣ ንስኻ ትቐርበኒ፣ ንስኻ ትቐርበኒ፣ ንስኻ ትቐርበኒ። ካብ ኩሉ ንላዕሊ የሱስ ይቐርበኒ። ካብ ኩሉ ንላዕሊ እንታይ ይቐርበኒ? ካብ ኩሉ ንላዕሊ የሱስ ይቐርበኒ። ካብ ኩሉ ንላዕሊ የሱስ ይቐርበኒ። እውጅ ኣለኹ፣ እውጅ፣ እውጅ ኣለኹ፣ እውጅ፣ እውጅ ኣለኹ፣ እውጅ ኣለኹ፣ እውጅ፣ እውጅ ኣለኹ፣ እውጅ፣ እውጅ ኣለኹ። እውጀላ ኣለኹ፣ እውጅ ንዓለም። እውጀሉ ኣለኹ ንሰይጣን፣ እውጀሉ። ካብ ትንፋሰይ ንላዕሊ የሱስ ይቐርበኒ። ካብ ሓያላን ንላዕሊ የሱስ ይቐርበኒ። ኣብ ውሽጠይ ኣሎ የሱስ፣ ኣብ ውሽጠይ ኣሎ የሱስ፣ ኣብ ውሽጠይ ኣሎ የሱስ። ዓለም ዘሎ፣ ማይ ዘሎ ብርቱዕ፣ ኣብቲ ዓለም ዘሎ፣ ኣባይ ዘሎ ይሕየል። ኣብቲ ዓለም ዘሎ፣ ውሽጠይ ዘሎ ይሕየል። ኣብቲ ዓለም ዘሎ፣ ኣባይ ዘሎ የሱስ፣ የሱስ ትሕይል፣ የሱስ ትብርትዕ፣ የሱስ ትሕየል፣ የሱስ ትብርትዕ። ካብ መን ደኣ እየ ዝፈርህ? ንስኻ ምሳይ ካብ ሃለኻ፣ ካብ መን ደኣ እየ ዝፈርህ? ንስኻ ምሳይ ካብ ሃለኻ፣ ናብራ ናይዛ ዓለም ኣየፍርሃንን እዩ። ምኽንያቱ ንስኻ ኣለኻ ምሳይ። ምኽንያቱ የሱስ ኣለኻ ምሳይ። ሓንትስ ኩሉ ግዜ ፍቓድካ ክስዕብ፣ ሓንትስ ኩሉ ግዜ ንዓኻ ክስዕብ፣ ጸጥታኻ ዝሓልፍ፣ ጸጥታኻ ዝሓልፍ፣ ካብ ዝሓልፍ፣ ካብ ዝሓልፍ። ተመስገን፣ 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 የሱስ፣ ተመስገን፣ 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 የሱስ፣ ተመስገን። ተባረክ፣ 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 የሱስ፣ ተባረክ፣ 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 የሱስ፣ ተባረክ። ሃሌሉያ። ነመስግነካ ኣለና ጎይታ። ሃሌሉያ። ምሳና ስለ ዝጸናሕካ ተመስገን ጎይታ። ሃሌሉያ። ካብ ትንፋስና ንላዕሊ ስለ ትቐርብ ጎይታ ነመስግነካ ኣሎና። ሃሌሉያ። ካብ ትንፋስና እውን ኡፍ ኢልካ ዝሃብካና ንስኻ ኢኻ ጎይታ። በዚ ኩሉ ግዜ ነመስግነካ፣ በዚ ኩሉ ግዜ ንባርኸካ ጎይታ። ሃሌሉያ። ልዕል በል ንስኻ። ሃሌሉያ። ሕጂ ድማ እግዚኣብሔር ኣቦ ከምቲ ምሳና ዝጸናሕካ ምሳና ክትህሉ። ሃሌሉያ። ብቓልካ ክትመጻና ሕጂ እውን ጎይታ። ሃሌሉያ። ገለ ነገር ክትምህረና ጎይታ። ሃሌሉያ። ኣብ ልብና ዝተርፍ ገለ ነገር ንህይወት ዝኸውን ጎይታ። ሃሌሉያ። ንምጽኣትካ ዝኸውን ጎይታ። ሃሌሉያ። ቃልካ ክትልእኸልና ጎይታ ንጽሊ ኣለና። ሕጂ ድማ እግዚኣብሔር ብሩኽ ኣምላኽ ኢኻ እሞ። ሃሌሉያ። እቲ ክንዝምሮ ዝጸናሕና ቀረባና ኢኻ። ሃሌሉያ። ንጹህ ልቢ ምስ ንደልየካ ትርከብ ኢኻ እሞ። ሃሌሉያ። ንጹህ ልቢ ክንደልየካ ጎይታ። ሃሌሉያ። ጎይታ ልዕል ክትብል ንስኻ ኣብ ማእከልና። ሃሌሉያ። ሕጂ እውን ንዓ ጎይታ። ሃሌሉያ። ብቓልካ ተዛረበና የሱስ። ንሕና እውን ክንሰምዓካ። ሃሌሉያ። Thank you, Lord. ክብሪ ኩሉ ንዓኻ ይኹን። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ካብ ዘለኣለም ንዘለኣለም ህያው እዩ። ክብርን ምስጋናን ኣምልኾ ስግደት ዝግብኦ ክርስቶስ ኢየሱስ ወዲ ኣምላኽ ጥራይ እዩ። እግዚኣብሔር ድማ ሎም ምሸት እንደገና ዕድል ስለ ዝሃበኒ፣ ዕድመ ስለ ዝወሰኸለይ እግዚኣብሔር ይመስገን። ንዓኻትኩም ድማ ኣብ መስመር ይኹን ኣብ ውሽጢ ዘለኹም ቃል ኣምላኽ ክትሰምዑ ግዜ ስለ ዝሃበኩም፣ ዕድል ስለ ዝሃበኩም እግዚኣብሔር ይመስገን። ክብርን ምስጋናን ንእግዚኣብሔር ይኹን። ካብ ዘለኣለም ንዘለኣለም እሱ ህያው እዩ። መጽሓፍ ቅዱስ እንታይ ይብል? ብዘይ ፍቓድ ኣምላኽ ዝበልዐ ወይ ከዓ ተድላ ዝጠዓመ መን እዩ ይብል። መጽሓፍ ቅዱስ ከምዚ ኢሉ ይዛረብ። ስለዚ እቲ ሰናይ ዘበለ ኩሉ ኣምላኽ ክፈቕዶ ከሎ ጥራይ እዩ ማለት እዩ። እግዚኣብሔር ይመስገን። እንደገና ሎም ምሸት እግዚኣብሔር ዕድል ሂቡና ኣሎ ቃሉ ንኽንሰምዕ፣ መንፈስ ቅዱስ ናይ ቃሉ ብርሃን ከብርሃልና ክንጽሊ ኢና። ቅዱስ ሰማያዊ ልዑል እግዚኣብሔር ነመስግነካ። ካብ ዘለኣለም ንዘለኣለም ዝመስለካ የለን፣ ዝወዳደረካ የለን። ናይ ብርሃናት ኣቦ ኢኻ እሞ ክበር ንብለካ ኣለና፣ ተመስገን ንብለካ ኣለና። ሰማይ ዙፋንካ፣ ምድሪ ናይ እግሪ መርገጺኻ እያ እሞ ኣብታ ናይ እግርኻ መርገጺ ዝኾነት ምድሪ ኣብኣ ኮይንና ምስጋናን ክብርን ንህበካ ኣለና። ቅዱስ እግዚኣብሔር፣ እስኻ ህያው ኢኻ እሞ ተመስገን። ሰማየ ሰማያትን እግዚኣብሔር፣ ምድሪ ድማ ንደቂ ሰባት ሃባ ከም ዝተባህለ፣ ኣብታ ዝሃብካና ምድሪ ቅዱስ እግዚኣብሔር፣ ኣብታ ዝሃብካና ፕላኔት ኮይንና ነመስግነካ ኣለና። ተመስገን ንብለካ ኣለና። ካብ ዘለኣለም ንዘለኣለም ክበር ንብለካ ኣለና። ውዳሴን ኣምልኾን ንህበካ ኣለና። ዝመስለካ የለን፣ ዝወዳደረካ የለን። እስኻ ህያው ኣምላኽ ኢኻ እሞ ተመስገን ንብለካ ኣለና። ተሪፉ ዘሎ ግዜ ኩሉ ንዓኻ ንህበካ ኣለና። ናይ ቃልካ መንፈስ ብመንፈስ ቅዱስ ሓይሊ ይገለጽ፣ ንህይወት ይኹነልና። ምኽሪ ጸልማት፣ ምኽሪ ኣጋንንቲ ዘበለ ኩሉ ይፍረስ። ምኽሪ ዲያብሎስ ኩሉ ይገልበጥ። ክብርን ምስጋናን ንዓኻ ይኹን። ብክቡር ወድኻ ብኢየሱስ ስም ኣሜን። እግዚኣብሔር ይመስገን። ሎም ምሸት ካብ ትንቢተ ኢሳይያስ ምዕራፍ 54 ዘሎ ክፍሊ ኢና ንርኢ። ትንቢተ ኢሳይያስ ናይ ድሕነት መጽሓፍ ክንብሎ ንኽእል ኢና። እዚ መጽሓፍ እዚ ብዛዕባ ኣምላኽ የድሕን ምዃኑ፣ እግዚኣብሔር ዝብጀው ኣምላኽ ምዃኑ ደጋጊሙ ነቢዩ ኢሳይያስ ዝተዛረበሉ ክፍሊ እዩ። ካብቲ ዓበይቲ ብዛዕባ ክርስቶስ ትንቢታዊ ክፍልታት ሓደ እዩ። ብዛዕባ ምጽኣተ ክርስቶስ፣ ብዛዕባ እታ ትመጽእ ሓዳሽ ኢየሩሳሌም ኣብ ዮሃንስ ራእይ ምዕራፍ 21 ዝተጠቐሰት ከመይ ከም ትመጽእ ኣቐዲሙ ቅድሚ ክርስቶስ ምግላጹ 700 ዓመታት ዝተዛረቦ እዩ። እግዚኣብሔር ይመስገን። እዚ ድማ ክርስቶስ ተገሊጹ ንኹሉ ፈጺምዎ እዩ። ክብሪ ንኣምላኽ ይኹን። ስለዚ ሎም ምሸት ካብ ትንቢተ ኢሳይያስ ምዕራፍ 54 ዘሎ ክፍሊ ክንርኢ ኢና። እግዚኣብሔር ድማ ቃሉ ከብርሃልና እዩ። ካብ ቁጽሪ 21 ከምዚ ይብል፣ ፈጣርን መድሕንን እግዚኣብሔር እዩ። ፈጣርን መድሕንን እግዚኣብሔር እዩ ይብል። ካብ ቁጽሪ 21 ጀሚሩ ፈጣሪ መድሕንን ዝፈጠረን ዘድሕንን እግዚኣብሔር እዩ ኢሉ ኢሳይያስ ይዛረብ። ብዛዕባ ፍጥረተ ዓለም ይነግረና። ፈጣሪ እዩ ክብል ከሎ ናብ ዘፍጥረት ምዕራፍ 1 ይወስደና ማለት እዩ። ፈጣሪ እዩ እግዚኣብሔር ክብል ከሎ ናብ ዘፍጥረት ምዕራፍ 1 እግዚኣብሔር ብመጀመርያ ሰማይን ምድርን ፈጠረ ይብለና። እግዚኣብሔር ንኹሉ ከም ዝፈጠረ፣ እግዚኣብሔር ኣዝርእትን ኣእዋምን ዝተፈላለዩ ፍጥረታትን ንደቂ ሰባት ወሲካ ዝፈጠረ ኣምላኽ ምዃኑ፣ ነቲ ዝረአይን ዘይረአይን ዝፈጠረ እግዚኣብሔር ምዃኑ ይነግረና። እንደገና እግዚኣብሔር መድሕን እዩ ኢሉ ድማ ኢሳይያስ ይነግረና። ኣብ ዘፍጥረት 3:15 ክንመጽእ ከለና እግዚኣብሔር ንደቂ ሰባት ዝሃቦ ተስፋ ኣሎ። ሰብ ብሓጢኣት ምስ ወደቐ እግዚኣብሔር ተስፋ ሂብዎ። ኣበይ? ኣብ ዘፍጥረት 3:15 ካብታ ሰበይቲ ዝውለድ ንሱ ርእስኻ ቅጥቅጦ እዩ፣ እስኻ ድማ ሰኾንኡ ክትነክስ ኢኻ ኢልዎ። እዚ ብዛዕባ ክርስቶስ እዩ ተዛሪቡ። ክርስቶስ መጺኡ ከም ዘድሕን፣ መድሕን ከም ዝኾነ እግዚኣብሔር ኢሳይያስ ኣብዛ ክፍሊ እዚኣ ብዛዕባ ፈጣርነት እግዚኣብሔር ይዛረብ። እንደገና ኣብዛ ክፍሊ እዚኣ እግዚኣብሔር መድሕን ምዃኑ ይዛረብ። እዚ ንሪኦ ሓደ ነገር እዩ። እግዚኣብሔር ንዝፈጠሮ ፍጥረት ማለት ንደቂ ሰብ፣ ንደቂ ሰባት ከም ዘድሕኖም ተስፋ ከም ዝሃበ እግዚኣብሔር ኣብ ዘፍጥረት 3:15 ርኢና ኣለና። እዚ ማለት እንታይ ማለት እዩ? እግዚኣብሔር ንኣዳምን ንሄዋንን ምስ ፈጠረ፣ ኣዳምን ሄዋንን ኣብ ኤደን ገነት እንታይ ከም ዘጓነፎም፣ ከመይ ከም ዝወደቑ ንፈልጥ ኢና። እግዚኣብሔር ግን ንፍጥረቱ ዝድርቢ ኣምላኽ ከም ዘይኮነ ዘፍጥረት 3:15 ተስፋ ሂቡ። እግዚኣብሔር ይመስገን። እግዚኣብሔር እግዚኣብሔር እዩ። እግዚኣብሔር ንዝፈጠሮ ፍጥረት ከም ዘይድርቢ፣ ነቲ ዝፈጠሮ ፍጥረት እንደገና ተሃድሶ ከም ዝገብረሉ ይነግረና። እግዚኣብሔር ቅድሚ ምግባሩ ወይ ኣብ ግብሪ ምውዓሉ ኣቐዲሙ ተስፋ ትንቢት እዩ ሂቡ። ኣብ ዘፍጥረት 3:15 እቲ ኩሉ ዝፈጠረ ኣምላኽ ንፍጥረቱ ተስፋ ሂቡ። ብነቢይ ኣይኮነን ሂቡ፣ ብመላእኽቲ ኣይኮነን ሂቡ፣ ባዕሉ እዩ ተዛሪቡ። መን? እግዚኣብሔር። እግዚኣብሔር ዝዛረብ ኣምላኽ እዩ። እግዚኣብሔር ዝዛረብ ኣምላኽ እዩ። ተስፋ ሂብዎም፣ ተስፋ ተቐቢሎም፣ እግዚኣብሔር ይመስገን፣ ዳግማይ ከም ዘሐድሶም፣ ዳግማይ ከም ዘልዕሎም እግዚኣብሔር ተስፋ ሂብዎም። ክብሪ ንኣምላኽ ይኹን። እግዚኣብሔር መድሕን እዩ። እግዚኣብሔር ፈጣሪ እዩ። ኢሳያስ ንዚ ክልቲኡ እዚ ነገር እዩ ተዛሪቡ። እግዚኣብሔር ፈጣሪ እዩ፣ እንደገና ንፍጡሩ የድሕኖ እዩ። እግዚኣብሔር ዘድሕን ኣምላኽ እዩ። ክብሪ ንኣምላኽ ይኹን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ካብ ቁጽሪ 21 ከንብቦ እየ። እግዚኣብሔር ከምዚ ይብል ኣሎ፣ ኣታ እስራኤል፣ እዚ ዘክር፣ ባርያይ ከም ዝኾንካ ዘክር። ኣነ ባርያይ ክትከውን ፈጠርኩኻ፣ ኣነ ድማ ከቶ ኣይርስዓካን እየ። ንገበንካ ከም ደመና፣ ንሓጢኣትካ እውን ከም ግመ ኣጥፊኤዮ እየ። ኣነ እየ ዝብጀወካ እሞ ናባይ ተመለስ። ኣነ እሞ ዝብጀወካ ናብ መን? ናባይ ተመለስ። ኣነ እየ ፈጢረካ። ኣነ እየ ዝብጀወካ፣ ናባይ እንታይ በል? ተመለስ። ነዚ ዝገበሮ እግዚኣብሔር እዩ እሞ፣ ኣቱም ሰማያት ዕልል በሉ። ነዚ ዝገበሮ እግዚኣብሔር እዩ። ዝፈጠሮ እግዚኣብሔር እዩ፣ ኣይርስዖን እዩ። ንገበኑ ከም ደመና፣ ንሓጢኣቱ እውን ከም ግመ ኣጥፊእዎ እዩ። ዝብጆ እግዚኣብሔር እዩ። ስለዚ እግዚኣብሔር እንታይ ይብሎ? ንዓ ናባይ ተመለስ፣ ንዓ ናባይ ቅረብ። ነዚ ዝገበሮ እግዚኣብሔር እዩ እሞ፣ ኣቱም ሰማያት ዕልል በሉ። ሰማያ ሰማያት ዕልልታ ኣስምዑ። ንምንታይ? ንያዕቆብ ንእስራኤል ስለ ዝተበጆ፣ ንገበኑ ስለ ዝደምሰሰሉ፣ ስለ ዘጥፍኣሉ፣ ሰማያት እንታይ በሉ? ዕልል በሉ። ነዚ ዝገበሮ እግዚኣብሔር እዩ እሞ፣ ኣቱም ሰማያት ዕልል በሉ። ንገበን ዝድምስስ፣ ንሓጢኣት ከም ግመ ኣጥፊኡ ዝድርቢ እግዚኣብሔር ስለ ዝኾነ፣ ኣቱም ሰማያት እንታይ በሉ? ዕልል በሉ። ዕልልታ ኣስምዑ። ንመን? ነቲ ሰማየ ሰማያት ዝፈጠረ ኣምላኽ፣ ነቲ መድሕን ዝኾነ ኣምላኽ እንታይ በሉ? ዕልል በሉ። ብዕልልታ፣ ብምስጋና፣ ብስግደት ንእግዚኣብሔር ክብሪ ሃብዎ። ንምንታይ? ነዚ ክገብር ዝኽእል እግዚኣብሔር ጥራይ እዩ። ነዚ ክፍጽም ዝኽእል እግዚኣብሔር ጥራይ ስለ ዝኾነ፣ እግዚኣብሔር ይመስገን። እግዚኣብሔር ንእስራኤል ተበጅዎ እዩ። ክብሩ ኸኣ ኣብ እስራኤል ገሊጹ እዩ እሞ፣ ኣቱም መዓሙቕ ምድሪ ብታሕጓስ ዘምሩ። ኣቱም ኣኽራን፣ ኣቱም ኣብ ዱር ዘለኹም ኩልኹም ኣእዋም፣ ዓው ኢልኩም ዘምሩ። ንምንታይ? ተበጅዎ እዩ። ዝብጀው፣ ዘድሕን ንፍጥረቱ እግዚኣብሔር ጥራይ ስለ ዝኾነ፣ ኣኽራናት፣ ኣእዋም ኩልኹም ንእግዚኣብሔር እንታይ በሉ? ፍጥረታት ዕልል በሉ። ንምንታይ? ተበጅዎ እዩ፣ ተሻይጥዎ እዩ። ስለዚ ዕልል በሉ። ዕልልታ ንሰማይ ንኣምላኽ ኣቕርቡ እንዳበለ ኢሳይያስ ይዛረብ። እግዚኣብሔር ይመስገን። እግዚኣብሔር ዝብጀው ኣምላኽ እዩ እሞ፣ እግዚኣብሔር ዘድሕን ኣምላኽ እዩ። እግዚኣብሔር ንፍጥረቱ ዝርህርህ ኣምላኽ እዩ። እግዚኣብሔር እግዚኣብሔር እዩ። እወ፣ እግዚኣብሔር ኣብ ዘፍጥረት 3:15 ንሪኦ ተስፋ፣ እግዚኣብሔር ንፍጥረቱ ዝርህርህ ኣምላኽ ከም ዝኾነ እዩ። ምድሓን ንደቂ ሰባት ኩሉ ዝህብ ኣምላኽ ከም ዝኾነ ዘርኢ ዓቢ ናይ እግዚኣብሔር ምሕረትን ፍቕርን መግለጺ ጥቕሲ እዩ። እግዚኣብሔር ይመስገን። እግዚኣብሔር መድሕን እዩ። ኣብ ቁጽሪ 24 እግዚኣብሔር ባዕሉ ከምዚ ይብል፣ "ተበጃዊኻ ኣነ እግዚኣብሔር እየ። ተበጃዊኻ ኣነ እግዚኣብሔር እየ። ዝብጀወካ ኣነ እግዚኣብሔር እየ። ካብ ማህፀን ጀሚረ ዝፈጠርኩኻ ድማ ኣነ እየ።" እቲ ንኹሉ ዝፈጥር እግዚኣብሔር ኣነ እየ። ንሰማያት በይነይ ዘርጋሕኽዎ፣ ዝደገፈኒ ዘይብለይ ከኣ ንምድሪ ፈጠርክዋ። ንትእምርቲ ሓሰውቲ ከንቱ እገብሮ፣ ንትንቢት ጠንቆልቲ ብላሽ እገብሮ፣ ንጥበበኛታት ከንቱ እገብሮም፣ ንፍልጠቶም ከኣ ናብ ዕሽነት እልውጦ። መን? ተበጃዊኻ ኣነ እግዚኣብሔር እየ። እቲ ተበጃዊ ዝኾነ እግዚኣብሔር ብዛዕባ ፈጣሪነቱ ዘርዚሩ፣ ዘርዝር ኣቢሉ ነጊርዎ። ካብ ማህፀን ጀሚረ ዝፈጠርኩኻ ድማ ኣነ እየ። ፈጣሪኻ እየ። ኣነ እየ ፈጢረካ። ካልእ ፈጣሪ የለን። ኣነ እየ ካብ ማህፀን ዝፈጠርኩኻ። ኣነ እየ ካብ ማህፀን ጀሚረ ዝፈልጠካ እንዳበለ እግዚኣብሔር ካብ ማህፀን ጀሚሩ ይዛረብ። ፈጣሪ እሱ ከም ዝኾነ፣ ኣብ ማህፀን ዝቕመጥ ዕሸል ፈጣሪኡ እግዚኣብሔር እዩ። ኣብ ማህፀን ዝቕመጥ ዕሸል ፈጣሪኡ እግዚኣብሔር እዩ። እግዚኣብሔር ይፈልጦ እዩ። ይፈልጦ እዩ። ብዘይ እግዚኣብሔር ኣፍልጦ ዕሸል ኣብ ኣዲኡ ማህፀን ኣይበቁልን። ስለዚ ካብ ማህፀን ጀሚረ ዝፈጠርኩኻ ኣነ እየ። ኣቦኻን ኣዴኻን ኣይኮኑን፣ ኣነ እየ ፈጢረካ፣ ኣነ እየ ሰብ ገይረካ። እዚ ኢልዎ፣ ካብ ማህፀን ጀሚረ ዝፈጠርኩኻ ኣነ እየ። ፈጣሪ እግዚኣብሔር እዩ። ንፍጥረተ ህዝብን ኣሕዛብን ዝፈጠረ እግዚኣብሔር እዩ። ፈጣሪ ንሱ እዩ። ንሱ ዝፈጠሮ፣ ንሱ ህይወት ዝሃቦ፣ እስትንፋስ ዝሃቦ ጥራይ ብህይወት ይነብር። እግዚኣብሔር ይመስገን። ስለዚ ኣነ ንኹሉ ዝፈጥር ኣነ እግዚኣብሔር እየ። ኣነ ንኹሉ ዝፈጥር ኣነ እግዚኣብሔር እየ። ንኹሉ ዝፈጥር መን እዩ? እግዚኣብሔር እዩ። ናይ ምፍጣር ክእለት ዘለዎ፣ ናይ ምፍጣር ተኽእሎ ዘለዎ እግዚኣብሔር ጥራይ እዩ። ፈጣሪ ብስልጣን ቃሉ ገይሩ ዝፈጥር ፈጣሪ ንሱ ጥራይ እዩ። ንሰብ ሕያው እስትንፋስ ሰኺዑ ሰብ ዝገበሮ እግዚኣብሔር እዩ። ዘለዓለማውን ጻድቕን ዝኾነ እግዚኣብሔር እዩ። ስለዚ ናይ ሰብ እስትንፋስ ብዘይ ኣምላኽ ፍቓድ ክፍጠር ኣይክእልን እዩ፣ ክቑረጽ እውን ኣይክእልን። እዚ ኣብ ኢድ ኣምላኽ ዘሎ ነገር እዩ። እግዚኣብሔር ይመስገን። ኣብ ደቂ ሰባት ኣይኮነን፣ ኣብ ኢድ ኣምላኽ። ኣነ እየ ፈጢረካ፣ ኣነ እየ ዝተበጀኹኻ፣ ኣነ እየ ዝብጀወካ፣ ኣነ እየ ፈጣሪኻ እንዳበለ ንእስራኤል ይነግሮ። መን? እግዚኣብሔር። ክብሪ ንኣምላኽ ይኹን። ንትእምርቲ ሓሰውቲ ከንቱ ገብሮ፣ ትንቢት ጠንቆልቲ ብላሽ ገብሮ፣ ንጥበበኛታት ከንቱ ገብሮም፣ ንፍልጠቶም ከኣ ናብ ዕሽነት እልውጦ። ውርድ ኢልና ንሪኦ ሓደ እዩ። ፈጣሪ እየ ድማ ዝብል ካልእ ሓይሊ ንርኢ። ፍጡር ዝኾነ እሱም ዲያብሎስ እዩ። ጠንቆልትን ኣስማተኛታትን ብመን ሓይሊ እዮም ዝመስል ትእምርትን ተኣምራትን ዝገብሩ? ብሰብኣዊ ሓይሊ ኣይኮነን፣ ብክፉእ መናፍስቲ ሓይሊ። ጠንቆልቲ ተኣምራት ክገብሩ ይኽእሉ ዶ? እወ ይኽእሉ። መልሱ እሱ እዩ። ኣብ ግብፂ ኣብ ዘፀኣት ዝተገበረ ምርኣይ ቀሊል እዩ። ግን ክሳብ ክንደየናይ ይኸዱ? ክሳብ ክንደይስ ይቕጽሉ? እግዚኣብሔር ንእስራኤል ካብ ግብፂ ክብጅዎ ከሎ 10 ተኣምራት ገይሩ የውፅዎ። ካብቶም 10 ተኣምራት ውሽጢ ጠንቆልቲ ነገራት ይለዋውጡ ነይሮም። በዓል ሙሴ ከም ዝገብርዎ ክሳብ ዝተወሰነ ግዜ ከይዶም እዮም። ኣብ መወዳእታ ግን ሓደ ነገር መስኪሮም፣ እዚኣ ናይ እግዚኣብሔር ኢድ እያ። ናይ እግዚኣብሔር ኢድ ይፍለጥ እዩ። ናይ እግዚኣብሔር ኢድ ጸኒዓ ትነብር እያ። ናይ እግዚኣብሔር ኢድ ይፍለጥ እዩ። ኢድ እግዚኣብሔር ብዘመናት ኩሉ ምኽሪ ጠንቆልትን ምኽሪ ኣስማተኛታትን እንዳፍረሰ እዩ ዝነብር። ኢድ እግዚኣብሔር፣ ጠንቆልቲ ናይ ባዕሎም ትንቢት ኣለዎም። ካብቲ ጸልማት ዓለም ዝቕዳሕ። ነቢያት እግዚኣብሔር ትንቢት ኣለዎም። ካብቲ ብርሃን ዓለም፣ ካብ መንፈስ ቅዱስ ዝቕዳሕ። ክልተ ዝተፈላለየ ዓለም ኣሎ። መንፈሳዊ ዓለም ግን ኣብ ሓደ ፕላኔት ንነብር። እሱ እቲ ዋና ነገር። ንትእምርቲ ሓሰውቲ ከንቱ ገብሮ፣ ንትንቢት ጠንቆልቲ ብላሽ ገብሮ፣ ንጥበበኛታት ከንቱ ገብሮም፣ ንፍልጠቶም ከኣ ናብ ዕሽነት እልውጦ። ንትእምርቲ ሓሰውቲ ከንቱ ገብሮ፣ ንትንቢት ጠንቆልቲ ብላሽ ገብሮ፣ ንጥበበኛታት ከንቱ ገብሮ። ኣብ ግብረ ሃዋርያት ክርኢ ከለና ሲሞኒ ዝበሃል ጠንቋሊ ንፈልጦ ኢና። እቲ ሲሞኒ ዝበሃል ጠንቋሊ ኣብ ሰማርያ ዝነበረ፣ ንሰባት የደንቕ ዝነበረ ሰብ እዩ። እዚ እዩ እቲ ናይ እግዚኣብሔር ዓብዪ ሓይሊ እንዳተባህለ እንዳተወደሰ ዝነብር ዝነበረ ሰብ እዩ። ወንጌላዊ ፊልጶስ ኣብ ሰማርያ ከይዱ ወንጌል ምስ ሰበኸ፣ ትእምርትን ተኣምራትን ምስ ረኣየ፣ ኣጋንንቲ ምስ ወፁ፣ ብዙሕ ነገር ምስ ተገበረ፣ ሲሞኒ ድማ ምስኦም ተሓባቢሩ። መወዳእታ ግን ሲሞኒ ኣብ ልቡ ዝነበረ ካልእ እዩ። እንዳደነቐ ምንባር፣ ከምቲ ናይ ቀደሙ፣ ከምቲ ዝነበሮ ፕራክቲስ እንዳገበረ ምንባር እዩ ናቱ ድሌት። ኢየሱስ ክርስቶስ ጎይታ ከም ዝኾነ ኣይተረድኦን ኣይፈለጦን። ናቱ ልቢ እቲ ዝነበሮ ፖዚሽን ስለ ዝኸዶ እዩ፣ ዝበለጸ ነገር ስለ ዝመጽ። ናይ ሰብ ኩሉ ገጽ ናብኡ ነይሩ። ደሓር ግን ወንጌል ምስ መጸ ናብ በዓል ፊልጶስ ተለዊጡ። ስለዚ ናይቲ ሰብ ትኩረት ክስሕብ እንታይ ደልዩ? እሱ እውን ሰልዲ ሒዙ መፅዩ መንፈስ ቅዱስ ክምላእ። ወልፊ ናይ ክብሪ፣ ወልፊ ናይ ተኣምራት፣ እሱን ሓሶት፣ ናይ ሓሶት ተኣምራት ዝተጸናወቶ ዓይነት ሰብ እዩ ነይሩ። እግዚኣብሔር ግን ንጠንቆልትን ናይ ሓሶት ተኣምራትን ኩሉ ሻዕ ኣብ መገዱ እንዳገልበጦ እዩ ዝኸይድ፣ እንዳፍረሶ እዩ ዝኸይድ። እግዚኣብሔር ከምኡ እዩ ዝገብር። እንዳፍረሶ፣ እንዳገልበጦ፣ እንዳደርበዮ እዩ ዝኸይድ። ናይ ሓሶት መናፍስቲ ቃላት እንዳገልበጠ፣ እንዳፍረሰ እዩ እግዚኣብሔር ዝኸይድ። እግዚኣብሔር ይመስገን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንትንቢት ጠንቆልቲ ብላሽ እገብሮ። ጠንቆልቲ ትንቢት ኣለዎም፣ ይዛረቡ እዮም። ዝተፈላለየ ትንቢታት ኣለዎም። ብዛዕባ ውግእ ይዛረቡ፣ ብዛዕባ ጥፍኣት ይዛረቡ፣ ብዛዕባ ዝተፈላለየ ምፍራሳት ይዛረቡ ኣለዎም። ትንቢት ጠንቆልቲ ዘፍርስ እግዚኣብሔር እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ጠንቆልቲ ኣብ ዝሓለፈ ኣብ 16 ክፍለ ዘመን፣ ኣብ 15 ክፍለ ዘመን ዝተለመደ ነይሩ። ኣብ በዓል ኢንግላንድ፣ ብሪታንያ ከይተረፈ፣ ኣብ በዓል ኣውሮፓ ዝተፈለጠ እዩ። መዓት መጽሓፍታት ኣሎ። እቶም ነገስታት እንታይ ይጥቀሙ ከም ዝነበሩ። እቲ መጽሓፍ ግን ውሽጡ ኣቲኻ ክትሪኦ ከለኻ ኣብ ውሽጡ እግዚኣብሔር የለን። ኣብ ውሽጡ ኣምላኽ የለን። ካበይ ደኣ ተቐዲሑ? ንኣምላኽ ዘኽብር ዋላ ሓደ ነገር የብሉን። ንሰባት ጥራይ እዩ። ጠንቆልቲ ካብ ምንታይ ይቐድሕዎ ተይልና? ካብ ዲያብሎስ፣ ካብ ኣጋንንቲ፣ ካብ ርኹሳን መናፍስቲ ይቕዳሕ ማለት እዩ። ስለዚ እግዚኣብሔር ድማ ነዚ እንታይ ይገብሮ? ይግልብጦ። እግዚኣብሔር ይመስገን። ንትንቢት ጠንቆልቲ ብላሽ እገብሮ፣ ንጥበበኛታት ከንቱ ገብሮም፣ ፍልጠቶም ከኣ ናብ ዕሽነት ይልውጦ። እቲ ፍልጠት ኢሎም ዝሓዝዎ መናፍስታዊ ሓይሊ፣ መናፍስታዊ ኣሰራርሓታት ኩሉ እግዚኣብሔር እንታይ ይገብሮ? ብላሽ ይገብሮ፣ ናብ ዕሽነት ይልውጦ። መን? እግዚኣብሔር። እግዚኣብሔር ዘድሕን ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንሱ ኣይልወጥን። ዕሽነት ይገብሮ። ናይ ጠንቆልቲ ስራሕ ዕሽነት ይገብሮ። ንምንታይ? እግዚኣብሔር ንፍጥረቱ ዘድሕን ኣምላኽ ስለ ዝኾነ፣ መድሕን ስለ ዝኾነ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ናይ እግዚኣብሔር ትንቢትከ፣ ናይ እግዚኣብሔር መልእኽትኸ እንታይ ይመስል? ውርድ ኢልና ክንርኢ ኢና። ግናኸ ይብል ቁጽሪ 26፣ ባርያይ ክንበ ከሎ፣ እቲ ዝሰደድክዎ ልኡኸይ መደበይ ክገልጽ ከሎ፣ እቲ መደብን እቲ ትንቢትን ከም ዝፍጸም እገብሮ። እግዚኣብሔር ብባሮቱ ትንቢት ይዛረብ እዩ። ጴጥሮስ ክዛረብ ከሎ፣ ቅዱሳን ነቢያት መንፈስ ቅዱስ ተመሪሖም ተዛሪቦሞ። ትንቢት ከቶ ብሰብ ፍቓድ ኣይመጸን። ትንቢት ቅዱሳን ነቢያት ብመንፈስ ቅዱስ ተመሪሖም ዝተዛረብዎ መደብ ኣምላኽ እዩ። እቲ መደብ ድማ እግዚኣብሔር ስለ ዝተዛረቦ ባዕሉ እግዚኣብሔር ዝፍጽሞ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ዝተዛረቦ ኩሉ ይፍጸም እዩ። እግዚኣብሔር ዘይተዛረቦ ግን ኣይፍጸምን። እግዚኣብሔር ዝተዛረቦ ዘይፍጸም ዋላ ሓደ ነገር የለን። ኩሉ ነገር ይፍጸም እዩ። እግዚኣብሔር ክዛረብ ከሎ ነቲ ዝተዛረቦ ዝፈጽም ኣምላኽ እዩ። ንኤርምያስ ከምዚ ኢልዎ፣ ኣነ ንቓለይ ክተግሃሉ እየ። እግዚኣብሔር ንቓሉ ዝተግህ ኣምላኽ እዩ። እግዚኣብሔር ብባሮቱ ይዛረብ፣ ፈጻሚኡ ግን ንሱ እዩ። ዝፍጽም መን እዩ? እግዚኣብሔር ባዕሉ እዩ። ቅዱሳን ነቢያት ብመንፈስ ቅዱስ ተመሪዖም ይዛረቡ፣ እሱ ዝፍጽሞ ግን ባዕሉ እግዚኣብሔር እዩ። ነቢያት ወይ ኣገልገልቲ ናይ እግዚኣብሔር ትንቢታዊ መልእኽቲ ኣፈጸምቲ ኣይኮኑን፣ ተዛረብቲ እምበር። እግዚኣብሔር ግን ከመይ ከም ዝገብር ባዕሉ እዩ ዝፈልጥ። ቃሉ ካብ ኣፉ ምስ ወፀ ከመይ ከም ዝገብር ባዕሉ እዩ ዝፈልጥ። ነዚዩ መጽሓፍ ቅዱስ ቃል ካብ ነቢይ፣ ምኽሪ ካብ ጠቢብ፣ ሕጊ ካብ ካህን ኣይጠፍእን። ስለዚ ኩሉ ነገር ዝንገር እዩ ናይ ኣምላኽ ነገር። ተግባራይ መን እዩ? እግዚኣብሔር እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ ግናኸ ባርያይ ክንበ ከሎ፣ እቲ ሰደድክዎ ልኡኸይ መደበይ ክገልጽ ከሎ፣ እቲ መደብን እቲ ትንቢትን ከም ዝፍጸም ክገብሮ እየ። ከም ዝፍጸም ዝገብሮ መን እዩ? እግዚኣብሔር እዩ። እግዚኣብሔር እዩ። እግዚኣብሔር ዝተዛረቦ ዝፍጽም ኣምላኽ እዩ። እግዚኣብሔር ዝበሎ ዝገብር ኣምላኽ እዩ። እግዚኣብሔር ዘመናት ዝዓግቶ ኣምላኽ ኣይኮነን። እግዚኣብሔር ንዘመናት ተሳጊሩ ዝርኢ ኣምላኽ እዩ። ንወቕትን ንዓመታትን ዘይኮነስ ንዘበነ ዘመናት ተሳጊሩ ዝርእን ዝዛረብን ኣምላኽ እዩ። እግዚኣብሔር ይመስገን። እግዚኣብሔር ዓብዪ ኣምላኽ እዩ። እግዚኣብሔር ሓያል ኣምላኽ እዩ። ጠንቆልትን ኣስማተኛታትን ግን ካብዛ ምድሪ እዚኣ ዝሓለፈ ወረ የብሎም። ካብዛ ምድሪ እዚኣ ዝሓለፈ ወይ ክትሽዮም ኢኻ፣ ወይ ክትህፍትም ኢኻ፣ ወይ ከምዚ ክትከውን ኢኻ፣ ወይ ከምዚ ከምዚ እዩ። ካብዚ ዘለለ መልእኽቲ የብሎምን። መደብ እግዚኣብሔር እንታይ ከም ዝኾነ ኣብ ሰብ ህይወት ኣይፈልጥዎን። ንምንታይ? ካብኦም ዝቐድሕዎ ካብቲ ጸልማት። ባርያ እግዚኣብሔር ግን ካበይ ዝቐድሑ? ካብቲ ብርሃናት ኣምላኽ ዝኾነ ካብ መንፈስ ቅዱስ። ስለዚ እግዚኣብሔር ንፍጥረቱ ዘድሕነሉ መገዲ ኣለዎ። ስለዚ መደብ እግዚኣብሔር እንታይ እዩ ኢልና ኢና ክንሓትት ዝግብኣና። መደብ እግዚኣብሔር ኣብ ህይወተይ እንታይ እዩ? መደብ እግዚኣብሔር ኣብ ህይወትካ ንቐጻሊ እንታይ እዩ? እግዚኣብሔር እንታይ ኣብ ህይወትካ? በሊዕኻ፣ ሰቲኻ፣ ተኸዲንካ፣ ወሊድካ፣ ከቢድካ፣ ዘሚድካ ጥራይ ክትከይድ? እዚ ደኣ ኩሎም ህዝብን ኣህዛብን ኮመን ግሬስ እዩ፣ ንኹሉ ሰብ ዝተዋህበ እዩ። እግዚኣብሔር ስፔሻል መደብ ኣብ ህይወትካ ዘለዎ፣ ኣብ ህይወትኪ ዘለዎ እንታይ እዩ? ብዛዕባኡ እግዚኣብሔር ዝዛረበና ተኾይኑ ብዛዕባኡ ይዛረበና። ብዛዕባኡ ተዛረበና ክንብሎ እዩ ዝግባእ። ብዛዕባ ዝሓላፍን ጠፋእን ነገር ኣይኮነን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እወ፣ እግዚኣብሔር መደብ ኣለዎ። ንውልቀ ሰባት መደብ ኣለዎ ኣብ ህይወቱ። ከም ማሕበር መደብ ኣለዎ እግዚኣብሔር። ከም ሃገር መደብ ኣለዎ እግዚኣብሔር። ንዓና ዘድልየና ሕጂ መደብ እግዚኣብሔር ዝነግሩና ነቢያት እዮም ዘድልዩና። መደብ እግዚኣብሔር እንታይ እዩ? ንማሕበሩ ሕጂ ዘለዎ እንታይ እዩ መደቡ? ህያው ዝኾነ ሓሳቡ እንታይ እዩ? መደብ እግዚኣብሔር እሱ እዩ ዘድልየና። እሱ እዩ። ሕጂ ዓለም ዘላቶ ኩነታት ኣብ ድንግዝግዝ እያ ዘላ፣ ኣብ ድንግርግር እያ ዘላ። ሓያላን ሕቖኦም ተፈቲሑ፣ ሓያል ዝበሃል ጠፊኡ። ሓያል ሕቖኡ ተፈቲሑ እዩ። ኣነ እየ ጅግና ዝብል ኢዱን እግሩን ኣኪቡ ኮፍ ኢሉ ኣሎ። መደብ ኣምላኽ እንታይ እዩ? መደብ ኣምላኽ ሕጂ እንታይ እዩ? እሱ እዩ ዘድልየና። መደብካ እንታይ እዩ? ሕጂ ካብዚ ቀጺሉስ እንታይ እዩ መደብካ? መደብ እግዚኣብሔር እንታይ እዩ? ከም ማሕበር ንውልቅና፣ ከም ቤተሰብ መደብ እግዚኣብሔር እንታይ እዩ? ሕጂ እዚ እዩ ዘድልየና ካብ እግዚኣብሔር። ካልእ ኣይኮነን። ዓለም ኩሉ ትዛረቦ ዘይኮነስ መደብ እግዚኣብሔር እንታይ እዩ? ዓለም ኩሉ ጫውጫው ዝብለሉ ዘይኮነስ መደብ እግዚኣብሔር እንታይ እዩ? ኤርምያስ መደብ እግዚኣብሔር ሒዙ እዩ መጺኡ። ብግዚኡ ኤርምያስ መደብ እግዚኣብሔር እዚ እዩ። መደብ እግዚኣብሔር እዚ እዩ። ኣይፋለን ኢሎሞ። ኣይ እዚ እዩ። መደብ እግዚኣብሔር እንታይ እዩ? መደብ እግዚኣብሔር ኣብዛ ዘለናያ ዓለም ክትግለጽ እያ። ዘይተጸበናዮ ነገር ክኸውን እዩ። ነገር ኩሉ ክገላበጥ እዩ። ለውጥ ሁልጊዜ በነውጥ። ናይ ዓለም ታሪክ ክንሪኦ ከለና ንዓለም ቅርጺ ዘትሓዛ ሰላም ኣይኮነን። ንዓለም ቅርጺ ዘትሓዛ ነውጺ እዩ። ንዛ ሕጂ ሒዛቶ ዘላ ቅርጺ ዘትሓዛ ኢኮኖሚያዊ፣ ማሕበራዊ፣ ፖለቲካዊ ቅርጺ ዘትሓዛ ነውጺ እዩ። ታሪኽ ተመሊስና ንርኣይ። ካብ መጽሓፍ ቅዱስ ዘመን ታሪኽ ጀሚርና። ስለዚ ናይ ለውጢ መገዲ ነውጺ እዩ። ስለዚ ኣምላኽ ንዓና እንታይ ይብለና? ኣይትናወጹ። እወ፣ ኣይትናወጹ። ብትሰምዕዎ ኣይትናወጹ፣ ብትሪእዎ ኣይትናወጹ። ኢሂ ኣነ እየ፣ ኣነ እየ። እስኻ መን ኢኻ? ክርስቶስ። እሱ ክርስቶስ። ኣይትናወጹ። ብምንታይ? በቲ ትርእይዎ፣ በቲ ትሰምዕዎ፣ በቲ ዝኸውን ዘሎ ኣይትናወጹ። መን እዩ? ኣነ እየ። ሓደ ግዜ ደጊመ ሰማይን ምድርን ከናውጾ እየ። እቲ ዝልወጥ ክልወጥ እዩ፣ እቲ ጸኒዑ ዝነብር ድማ ጸኒዑ ክነብር እዩ። እግዚኣብሔር ምድሩ እግሩ ናብ ምድሪ ክትረግጽ ከላ ሓያላን ምንቅጥቃጥ እዮም ዝጅምሩ። እግዚኣብሔር ኣብ ፕላኔትና እግሩ ረጊጻ ኣላ። ስለዚ ከንቀጥቅጥ እዩ ገና ብዙሕ ዝራገፍ መዓት ኣሎ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስለዚ እግዚኣብሔር ክዛረብ ከሎ ዝተዛረቦ ይፍጽም። እግዚኣብሔር ክዛረብ ከሎ ኣብ ነውጺ የጽንዕ። ልቢ የጽንዕ፣ መንፈስ የጽንዕ፣ ኣጻጽምቲ የጽንዕ እግዚኣብሔር። ድምፂ እግዚኣብሔር ሓያል እዩ። ሃሌሉያ። ድምፂ እግዚኣብሔር ብርቱዕ እዩ። እግዚኣብሔር ዝበሎ ዝገብር ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ንትእምርቲ ሓሰውቲ ከንቱ ገብሮ፣ ንትንቢት ጠንቆልቲ ብላሽ ገብሮ፣ ንጥበበኛታት ከንቱ ገብሮም፣ ንፍልጠቶም ከዓ ናብ ዕሽነት ልውጦ። ግናኸ ባርያይ ክንበ ከሎ፣ እቲ ሰደድክዎ ልኡኸይ መደበይ ክገልጽ ከሎ፣ እቲ መደብን እቲ ትንቢትን ከም ዝፍጸም ገብሮ። ዝገብር እግዚኣብሔር እዩ። ዝፍጽም እግዚኣብሔር እዩ። ስለዚ ኣብ ፍጥረቱ ስልጣን ዘለዎ እግዚኣብሔር ጥራይ እዩ። ማንም ኣይኮነን። ኣብ ፍጥረተ ዓለም ስልጣን ዘለዎ ኢየሱስ ክርስቶስ ጥራይ እዩ። ኢየሱስ ክርስቶስ ስልጣን ኣብ ሰማይን ኣብ ምድርን ተዋሂቡኒ። ኣብ ምድሪ ሙሉእ ስልጣን ዘለዎ ናይ ነገስታት ንጉስ፣ ናይ ጎይቶት ጎይታ ኢየሱስ ክርስቶስ ጥራይ እዩ። ወዲ ሰብ ስልጣኑ ካብ ዝግፈፍ ነዊሕ ዓመታት ገይሩ እዩ። እቲ ስልጣን ኣብ ኢዱ ኣሎ። እቲ መፍትሕ ኣብ ኢዱ ኣሎ። ኣመን። ኣብ ኢድ ክርስቶስ። ሃሌሉያ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ስልጣን ኣብ ሰማይን ኣብ ምድርን ዘለዎ ኢየሱስ ክርስቶስ ጥራይ እዩ። ኣብቲ ዝረአይን ዘይረአይን ዝገዝእ ናይ ኣይሁድ ኣንበሳ ናዝሬቱ ኢየሱስ ክርስቶስ ንሱ ጥራይ እዩ። እሱ እዩ በዓል ሙሉእ ስልጣን። እሱ እዩ ናይ ፍጥረት ኩሉ ተቆጻጻሪ። እሱ እዩ ኣብ ኢዱ እያ ዘላ ዓለም። ማንም ምንም ክገብር ኣይክእልን እዩ። እግዚኣብሔር እግዚኣብሔር እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ፈጣርን መድሕንን እግዚኣብሔር እዩ። ፈጣርን መድሕንን እግዚኣብሔር ጥራይ እዩ። እሱ ዝፈጠሮ ንሱ እዩ ዘድሕኖ። ንሱ ዝፈጠሮ ንሱ እዩ ዝሕሎ። ንዚኡ ኣብ መዝሙረ ዳዊት እግዚኣብሔር ንኸተማ ተዘይሓልይዋስ ሓለውቲ ብኸንቱ ይተግሁ። ኣንጊኹም ምግስጋስኩምስ ንምንታይ እዩ? እግዚኣብሔር እዩ ዝሕሉ። እግዚኣብሔር እዩ። እግዚኣብሔር ንፍጥረቱ ይሕልዎ እዩ። እግዚኣብሔር ዝሕሉ ኣምላኽ እዩ። ሓለውኡ ድማ ሙሉእ እዩ። ሓለውኡ ድማ ጎደሎ የብሉን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። እዚ ህያውነቱ ኩሉ ሻዕ ኣሎ። እዚ ህያውነቱ ብምልኣት ከም ተስፍኡ ኣሎ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ህያውነቱ ንዘለኣለም ገኒኑ ዝነብር ኣምላኽ ንሱ እዩ። ፈጣርን መድሕንን ንሱ ጥራይ እዩ። ብጀክኡ ዝኸውን ዋላ ሓደ ነገር የለን። ስለዚ ናብ ክርስቶስ ንዑ። እሱ መድሕን፣ እሱ ተስፋ፣ እሱ ምልኣት፣ ንሱ ህይወት። ክርስቶስ እወ ንሱ ናይ ህይወት ምልኣትን ተስፋን፣ ኣብ ጸልማት ብርሃን ዝኸውን፣ ኣብ ድኻም ብርትዕ ዝኸውን ንሱ ጥራይ እዩ። መን? ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃሌሉያ። ንሱ ዝተዛረቦ ዝገብር ኣምላኽ እዩ። ንሱ ከም ተስፋ ቃሉ ሓለውኡ ዝገብር ኣምላኽ እዩ። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ኣብ ትንቢተ ኢሳይያስ ምዕራፍ 27 ከምዚ ይብል፣ ኣነ እግዚኣብሔር ሓላው እየ፣ ብቐትርን ብለይትን ክሕልዎ እየ። ሓይሊ ዘለዎ ናባይ ይምጻእ፣ ነቲ ሓይለይ ድማ እስከ ሓዞ። ከም እሾኽን ከም ተቖርባን ክነድድ እዩ። እግዚኣብሔር ብቐትርን ብለይትን ዝሕሉ ኣምላኽ እዩ። ሓላው ኣምላኽ እዩ። ኣነ እግዚኣብሔር ሓላው እየ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። 24 ሰዓት ኣነ እየ ዝሕልዎ። ኣነ እግዚኣብሔር ሓላው እየ። ብቐትርን ብለይትን ዝሕልዎ ኣነ እየ። መን እዩ ዝትንክፎ? እግዚኣብሔር ዝሕሉ ኣምላኽ እዩ። የሱስ ክርስቶስ ኣብ ዮሃንስ ወንጌል ምዕራፍ 17 ካብዚ ዓለም ክተውፅኦም ዘይኮነስ ክትሕልዎም። ሓለዋ ናይ ኣምላኽ ሙሉእ እዩ ብክርስቶስ። ሃሌሉያ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ብዓይንኻ ጥራይ ትርኢ፣ ብየማንካ 1000፣ ብጸጋምካ 10,000 ይወድቁ። እስኻ ግን እንታይ ትብል? ብዓይንኻ ጥራይ ትርኢ። እዚ እንታይ ማለት እዩ? እዚ ሓለዋ ኣምላኽ እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። የሱስ ናቱ ሓለዋ ዘለኣለማዊ እዩ። ኣብኡ ዝተወከሉ ናቱ ዝኾኑ ፍጥረቱ ከድሕኖም እግዚኣብሔር ድልው እዩ ኩሉ ሻዕ። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። እግዚኣብሔር ምሳና እዩ። እግዚኣብሔር ድማ ሓላውና እዩ። ክብርን ምስጋናን ንጎይታ ይኹን። ስለዚ ግናኸ ባርያይ ክንበ ከሎ እቲ ዝሰደድክዎ ልኡኸይ መደበይ ክገልጽ ከሎ እቲ መደብን እቲ ትንቢትን ከም ዝፍጸም እገብሮ። እቲ ዝገብሮ እግዚኣብሔር እዩ። ክብሪ ንኣምላኽ ይኹን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ክንጽሊ ኢና። እግዚኣብሔር ኣምላኽ ነመስግነካ ኣለና። ንፍጥረትካ ተድሕን፣ ንፍጥረትካ ትሕሉ፣ ንፍጥረትካ ትከላኸል፣ ንፍጥረትካ ትሽፍኖ ንስኻ ኢኻ እሞ ክብሪ ንብለካ ኣለና። ካብ ዘለኣለም ንዘለኣለም ክበር። ካብ ማህፀነ ጀሚርካ ዝፈጠርካ ንስኻ ኢኻ እሞ ክበር ንብለካ ኣለና። ውዳሴን ኣምልኾን ንህበካ ኣለና። ቅዱስ እግዚኣብሔር ካብ ዘለኣለም ንዘለኣለም ክበር። ምሕረትካን ሳህልኻን ካብ ዘለኣለም ንዘለኣለም ስለ ዝበዝሕ ነመስግነካ ኣለና። ቃልካ ህያው እዩ። ቃልካ መንፈስ ኣለዎ። ቃልካ ሓይሊ ኣለዎ። ቃልካ ከምቲ ጽሑፉ ግብሩ እዩ እሞ ነመስግነካ ኣለና። እግዚኣብሔር ኣምላኽ ክበር ንብለካ ኣለና። ተመስገን ንብለካ ኣለና። ውዳሴ ንዓኻ ንብለካ ኣለና። ኣምልኾ ንዓኻ ንብለካ ኣለና። ካብ ዘለኣለም ንዘለኣለም ክበር። ሃሌሉያ። የሱስ ተመስገን። ክበር ካብ ዘለኣለም ንዘለኣለም። ኣብ ሰማይን ኣብ ምድርን ሙሉእ ስልጣን ዘለካ ናይ ነገስታት ንጉስ፣ ናይ ጎይቶት ጎይታ ንስኻ ጥራይ ኢኻ እሞ ክበር ንብለካ ኣለና። ሕጂ እውን ክበር እግዚኣብሔር፣ ካብ ዘለኣለም ንዘለኣለም ክበር። ሕጂ እውን እቲ ዘደንቅ ግብርኻ ግበር፣ እቲ ሓያል ግብርኻ ግበሮ፣ እቲ ሓያል ስራሕኻ ግበሮ። ክበር ንብለካ ኣለና ኢየሱስ፣ ተመስገን ንብለካ ኣለና ኢየሱስ። ተሪፉ ዘሎ ግዜ ኩሉ ድማ የሕሊፍና ንህበካ ኣለና። ምሸትና ተረከቦ። ክብርን ምስጋናን ንዓኻ ይኹን፣ ብኽቡር ወድኻ በኢየሱስ ክርስቶስ ስም ኣሜን።